ኣብ ዞባ ደቡብ ንኡስ ዞባ ዓረዛ ካብ ዝርከባ ከተማታት ሓንቲ ማይ ድማ እያ። ማይ ድማ ማእከል ንግድን ጥሪትን ብምዃና ካብ መላእ ሃገር ዝመጹ ነጋዶ ዝራኸቡላ ዕምርቲ ናይ ዕዳጋ ቦታ እያ ክትበሃል ዝከኣል። ኣብዚ እዋን እዚ ድማ ንኣስታት ን24 ሰዓታት ኣገልግሎት ዝህብ ጸሓያዊ ጸዓት ተተኺልላ ኣብ ጎደና ምዕባለ እትምርሽ ዘላ ከተማ እያ። ክቡራት ተዓዘብትና፣ ብዛዕባ ከተማ ማይ ድማን እንታይ ትመስል ዘላሊ ትሕዝቶ እምበኣር ኣብ መደብ ሌላ ክቐርበልና ክትከታተሉ ብኣኽብሮት ንዕድም። ናይ ሎሚ መደብ ሌላ ናብ ዞባ ደቡብ ናብ ሓንቲ ከተማ ክተድህብ እያ። ሓንቲ ካብተን ቅልጡፍ ምዕባለታት ዘርኣያ ሓውሲ ከተማታት ኤርትራ። እዛ ከተማ ርብዒ ዘመን ኣብ ዘይኣክል ዕድሚኣ፣ እቲ ከም ከተማ ክቖማ ዝኽእል ትሕተ ቅርጽን ቀረብ ማሕበራዊ ኣገልግሎትን ክትውንን ክኢላ እያ። ከተማ ማይ ድማ። ከተማ ማይ ድማ ብምብራቕ ምስ ሓውሲ ከተማ ዓረዛ፣ ብምዕራብ ምስ ምምሕዳር ከባቢ ዓዲ ንፋስ፣ ከምኡ እውን ብደቡብ ምስ ደንበላስ ትዳወብ ከተማ እያ። 14,176 ብዝሒ፣ ብስድራ ድማ 3,721 ይቕመጥዋ። እዛ ከተማ ካብ ከተማታት ዞባ ደቡብ መበል ሻምነይቲ ተባሂላ ትፍለጥ፣ ካብ ብዝሒ ኣታዊታታ ዝተበገሰ እዩ። እቲ ዝበዝሐ ኣታዊኣ 75 ሚእታዊት ካብ ዕዳጋ ከብቲ እዩ ዝኣቱ። እቲ ዝተረፈ ድማ ህዝቢ ከተማ ማይ ድማ ውሑስ ማይ ክሰቲ ተባሂሉ ብDS ዝተሰርሐ ናይ ማይ ነቑጣ ኣታዊ ኣለዎ። ከምኡ እውን ዝተረፈ ኣታዊታታ ናይ ክፍሊ ቴክኒክ፣ ክራይ ኣባይትን ማሕበራዊ ኣገልግሎትን ኣታዊ ኣለዋ። ከተማ ማይ ድማ ብሰለስተ ምምሕዳር ከባቢታት ዝቖመት እያ። እተን ክልተ ምምሕዳር ከባቢታት፣ ምምሕዳር ከባቢ ዓዲ ገባን ምምሕዳር ከባቢ ሓድሽ ዓድን ኣብ ውሽጢ ሓቒፋ፣ ሳልሰይቲ ምምሕዳር ከባቢ ምላድ ማንዳ ተባሂላ ካብ ማይ ድማ ብ4 ኪሎ ሜተር ፍንትት ኢላ ትርከብ ምምሕዳር ከተማ እያ። በቲ ዘለዋ ኣገዳሲ ኣቀማምጣ ከም ስትራተጂያዊት ከተማ እውን ማእከልን መናሃርያን ናብ ብዙሕ ከባቢታት ኤርትራ እውን እያ። በቀማምጣ ጫፍ ናይ ዞባ ደቡብ ንጋሽ ባርካ ስለ ዝኾነ ናይ ዕዳጋ ምቹእነት ኣለዋ። መላግቦ ናይ ክልተ ዞባታት ስለ ዝኾነት ካብ ጋሽ ባርካ ተጻዒኑ፣ ንብረት ይኹን ዋላ መስመር ናይ ኣውቶቡሳት ይኹን ኣብ ከተማ ማይ ድማ ይዓርፍ። ካብ ከተማ ማይ ድማ ተበጊስኻ ነስመራ ንመንደፈራ ዝጓዓዝ ዓቢ መስመር ኣለና። እዚ እዩ ኸኣ ነቲ ኣታዊታታ ከሀብትማ ዝኸኣለ ማለት እዩ። ስለዚ ከተማ ማይ ድማ ኣብ መንጎ ክልተ ዞባታት ስለ ዝተደኮነት ናይ ስራሕ ባይታ ዓቢ እዩ ማለት እዩ። እንታይ እቲ ዕዳጋታታ? ዕዳጋ ከብቲ ኣለና፣ ዕዳጋ እኽሊ ኣለና፣ ቦርድራ ማለት እዩ። እዚ ዕዳጋ ከብቲ ካበይ ካበይ እዩ ዝመጽእ? ካበይ ካበይ እዮም ዝመጹ እቶም ነጋዶ ተዳኢልና፣ ካብ ተኾምቢያ ተኾኪዮ ዝመጻ ከብቲ፣ ካብ ሻምቆ መጻ፣ ካብ ሞልቂ ይመጻ ማለት እዩ። እዚኦም እቶም ዓበይቲ ነጋዶ ደምጽዎ እዮም። ናበይ ናበይ ከ ዝርግሖ ተዳኢልና፣ ንሕምብርቲ ኸዳ፣ ነስመራ ይኸዳ፣ መንደፈራ፣ ድባርዋ ደቂ መሓረ በዚ ንዓዲ ዃላ ማይ ምነ ዝርግሕ ኣለዎ እቲ ዕዳጋ ማለት እዩ። ስለዚ ዕዳጋ ሃብታም ከብሎ ኽኢሉ ማለት እዩ። ዝበዝሐ ህዝባ ብምንታይ እዩ ዝናበር እንተ ኢልና ብንግዲ እዩ ዝናበር ማለት እዩ። ብዘይካ እዞም ምምሕዳር ከባቢ ምላድ ማንታ ተባሂሎም ሽዱሽተ ዓዲ ድሓቆፈት እያ እታ ምምሕዳር ከባቢ ምላድ ማንታ። ንሳቶም ሙሉእ ብሙሉእ እቲ ህይወቶም ብማሕረስን ብመጓሰን ዝነብር ህዝቢ እዩ ዘለዋ። እዘን ክልተ ምምሕዳራት ከባቢ ግን እቲ ዝበዝሐ ህዝቢ ብንግዲ ዝንቀሳቐስ እዩ። ኣብዚ ከተማ ዝርከቡ ዝተፈላለዩ መንግስታውያን ትካላት ከም ማእከል ጥዕና፣ ኣብያተ ትምህርቲ፣ መደበር ፖሊስ፣ ምምሕዳር ከተማ፣ ህንጻ ቴሌኮሙኒኬሽንን ካልኦት መንግስታውያን ትካላትን ነዛ ከተማ ግቡእን እኹልን ኣገልግሎት ዝህብዋ እዮም። ማሕበራዊ ኣገልግሎት ሰፊሕ እዩ። ምክንያቱ ዋላ እኳ ትካላት ናይ መንግስቲ ብብዝሒ ኣይሃልዎ፣ ከም ከተማ እንዳ ፖሊስ ኣለዎ፣ ነቑጣ ፖሊስ፣ መደበር ጥዕና ነይራ፣ ሕጂ ናብ ማእከል ጥዕና ተሰጋጊራ ኣላ። ካልእ ሸሞንተ ኣብያተ ትምህርቲ ኣለዋና። ሓንቲ ሃይስኩል፣ ሓንቲ ማእከላይ ደረጃ መዋእለ ህጻናት፣ እተን ዝተረፋ መባእታ ኮይነን ኣብ ገጠራት እውን ኣለዋና። ምኽንያቱ እዛ ምምሕዳር ከባቢ ብሰለስተ ምምሕዳር ከተማ፣ ብሰለስተ ምምሕዳር ከባቢ እንተ ደኣ ቆይማ፣ ኣብ ገጠራት እየን ዘለዋ እተን ሰለስተ ኣብያተ ትምህርቲ። ሓንቲ ዓዲ ገባ ኣላትና መባእታ፣ ማይ ሓርሽ እውን ኣላትና፣ ምናድማንት ኣለዋና። እተን ካልኦት ኣብ ውሽጢ ከተማ ኮይነን ክልተ መባእታ ኣለዋ፣ ሓንቲ መዋእለ ህጻናት፣ እታ ማእከላይን ካልኣይ ደረጃ ከዓኒ ኣብዚ ውሽጢ ከተማ ማለት እዩ። ስለዚ እቲ ማሕበራዊ ኣገልግሎት ግቡእ ኣገልግሎት ንህዝቢ እዩ ዝህብ ማለት እዩ። ካልኦት ኣታ ውሽጢ ሃገር ኣሎ። እዚ ህዝቢ እዚ ኣብ ምኽፋል ግብሪ ይኹን ኣብ ካልእ ማልእ ዝሽገረሉ መንገዲ የለን። ኣታ ውሽጢ ሃገርን ምምሕዳርን ተወሃሂዱ ነቲ ህዝቢ፣ ነቲ ነጋዳይ እኹል ኣገልግሎት ይህቦ ማለት እዩ። ኤሪተል ኣሎ፣ ጽቡቕ ኣገልግሎት ኢና ንረክብ። ምኽንያቱ ኣብዚ ከባቢና ላዳራት ኣሎ፣ እዚ ዝመጻኹሞ ናይ ምርኣይ በራውር ኣሎ፣ በዚ ዝባን ደብሪ ኣሎ፣ ክልቲኡ ተተሓሒዙ እዚ ከተማ ምስቲ ዕምቆቱ ናይ ገለገለ ዋሕድታት ከጋጥም ከሎ ኸውን። እቲ ዝበዝሐ ግን ደሓን ዝኾነ ኣገልግሎት ኤሪቴል እዩ ዝረክብ እዚ ህዝቢ እዚ። ከተማ ማይ ድማ መሰጋገሪት ናብ ዞባ ጋሽ ባርካ ብምዃና፣ እቲ ካብን ናብን ዝካየድ ውዑይ ንጥፈታት ናይ ገዛእ ርእሱ ፍሉይነት ክሕዝ የኽእላ። ካብ ሻምብቆ ዑበልን ደምበላስን ዝመጹ ነጋዶ፣ ካብን ናብን ሞልቂ ዝመላለሱ ሰብ ከብቲ፣ ምስቶም እኽልን ጠስምን ዝነግዱ ተደሚሮም፣ መጓዓዝያ ብፍሉይ ዘድልዮምን ዋላ ደኣ ዝማዕበሉ ህንጻታት ኣይኹኑ ደኣ እምበር፣ ትካላት ከም ድኳውንቲ፣ ቤት ቁርሲ፣ ቤት መግብን ሆቴላትን ሓቒፋ ትርከብን ዝተፈላለዩ ኣገልግሎታት እተእንግድን ከተማ እያ። እዚ ከባቢና ኸኣ ብዙሕ ምዕባለ ዘይህልዎ ክኸውን ይኽእል እዩ። ናብ ቤተሰቡ ዝኸይድ ክኸውን ይኽእል፣ ናብ ካልእ ማለት ክኸይድ ይኽእል ክኸውን እምበር፣ ኣገልግሎት ናይ መዕረፎ ኣጋይሽ፣ ናይ ሆቴላት፣ ቤት መግቢ እኹል ኣሎ። ኣብ መጓዓዝያ እንተ ደኣ መጺና፣ ሓራት እየን ጥራሕ ዘለዋና። እተን ሓራት ከኣኒ ምስቲ ብዝሒ ናይ ህዝቢ፣ ምስቲ ዝርግሐ ናይቲ ከባቢ ግፍሒ ማለት እዩ። ኣብ መዓልቲ ሓንቲ ሓራት፣ ክልተ ሓራት፣ ስጋብ ሰለስተ ይመጻ። እዚአን እውን እኹላት ኣይኮናን። ምኽንያቱ ከምቲ ዓንተቦ ዝገለጽክዎ፣ እዚ ከተማ እዚ መላግቦ ናይ ክልተ ዞባታት ስለ ዝኾነ ብዝሒ ህዝቢ ኣለዎ። ምኽንያቱ ንከተማ ማይ ድማ ጥራሕ ዘይኮነት ኣገልግሎት ክትህብ፣ ንኹሉ እዚ ኩንረዳ ንበልክዎ፣ ደምበላስ ንበሎ፣ ዛይደኮሎ ንበሎ፣ ዕጣን ዘርኢ ንበሎ፣ ዕበል ብምሉኡ ንበሎ፣ ብዝሒ ህዝቢ ስለ ዘለዎ፣ ብዝሒ መጓዓዝያ መድለየ። ካልእ ኣብ ማይ እንተ ደኣ መጺና፣ እዚ ከተማ እዚ ብማይ ሃብታም እዩ። ምኽንያቱ ኣብ 2009 ብDNC ዝተሰርሐ ነቑጣታት ማይ ኣለና። ካበይ እዩ ዝስሕብ እዚ ማይ እዚ እንተ ደኣ ኢልና፣ እዚ ሩባ ብምሉኡ ስጋብ ዓቱኻሎ ሓንቲ ፓምፕ ኣትይዎ ካብኡ እዩ ዝስሕብ። መንጠራቐቢ ናይ ባስካ ማይ ተሰሪሑ፣ ካብቲ ባስካ ርኢኹሞ እንተ ደኣ ኮንኩም ወይ ስኢልኩሞ ተኾንኩም፣ ካብቲ ባስካ ን12 ነቑጣታት ይዝርጋሕ። ስለዚ ማይ ስክፍታ የብሉን፣ ውሑስ ማይ ይሰቲ ኣሎ እዚ ህዝቢ እዚ ማለት እዩ። ኣብ ዙርያኣ ሰፊሕ ሕርሻዊ ንጥፈታት ዝካየደላን ምምሕዳር ከባቢ እትርከብ ማይ ድማ፣ ብሓጋይን ክረምትን ኣሕምልትን ፍረታትን ኣይፍለያን። ኣብታ ውሽጢ ከተማ ዓበይቲ ግራት ፍሩታታት፣ ብፍላይ ድማ ማንጎስ ይርከቡ። ከም መለለዪ እታ ከተማ ኣብ ነፍሲ ወከፍ እኳ ተዘይበልና፣ ሕልፍ ሕልፍ ኢልካ ኩርናዕ ጽላል ፈጢሮም ይረኣዩ እዮም። ሓሓሊፉ ንኣሽቱ ጀራዲን ኣለዋ ማንጉስ። ወቕቱ ፍሉጥ እዩ እቲ ማንጉስ ዝበስለሉ፣ ኣብ ወርሒ 5 ስጋብ ወርሒ 6 ናይ ሓንቲ ወርሒ እያ። እዚ ኸኣ እኹል ኣገልግሎት ንህዝቢ ይህብ ማለት ኣይኮነን። ሕጂ እዩ ዝጣየስ ዘሎ። ቆላሕታ እውን የድልዮ ማለት እዩ። ነቶም ሓረስቶት መተባብዒ ከድልዮም ይኽእል። ኣኻሊ ክቐርብ ተደኣ ኮይኑ ደገፍ ናይ ሚኒስተር ሕርሻ ከድልዮ እዩ ማለት እዩ። እኹል ኣለና ክንብል ኣይንኽእልን። ኣብነታውያን ሓረስቶት ሕጂ ምጣየስ ዘለዉ እቲ ቦትኦም እውን እኹል ኣይኮነን። ዘተባብዖም ሰብ እውን የለን። ብናቶም እታ ናይ መለሳ መሬት ዝነበረት ናቶም ፈርኪቶም እዮም እታ ለሰ ገይሮም ገለገለ ባንኩስ ተኺሎም ንህዝቢ ዘቕርቡ ማለት እዩ። ዝሰፍሐ ከባቢ እዛ ከተማ ብዕዳጋ ከብትን ንግዳዊ ንጥፈታትን ኣዕለቕሊቑ ስለ ትረኽቦ፣ ሃብታም ከተማ ምዃና ክበርሃልካ ግዜ ይወስድን እዩ። እዚ ከተማ ታሪኻዊ ሸነኹ እንተርኢናዮ፣ ኣብ ዝሓለፈ ወራራት ብዝወረዶ ሃስያን ዝምታን ከይተዳህለ፣ ቅልጡፍ ትንሳኤን ምዕባለን ኣካይድላ እዩ። ኣብዚ ኣብ ታሪኽ ኣብ ዝሓለፈ ወራራት እዚ ዓዲ ብዙሕ ሃስያታት ወሪድዎ። ምኽንያቱ ሳልሳይ ወራር እዚ ከተማ እዚ ገዲፎሞ፣ ወያነ ምስ ኣተወ ገዲፍዎ ወፂኡ ማለት እዩ። ነዚ ከተማ እዚ ከም ሓደ ወደብ ረኺቦም ወያነ ድኳውንቲ ዝነበረ ኣባሳቢሶም ሰሪቖም ዘሪፎም ሃስያታት ኣውሪዶም። እዚ ህዝቢ እዚ ግን ብኡ ከይተሓለለ ነቲ ዝነበረ ሽግራት ከይረኣየ ከይተጓናደበ ኣብዚ ደረጃ እዚ በፂሑ ማለት እዩ። በቲ ዝነበረ ሃስያ ኣብ ዝሓለፈ ጋዜጠኛ እዚ ብርሃነ ወልዱ፣ ብርሃነ ጊላይ ኣውፂእዎ ነይሩ። ሳልሳይ ወራር ዝነበረ ግፍዒ ነቲ ሽኮርን ቡንን ኣውሪዶም ምስ ሓመድ ኣዳዊሶም ንደሓር መሊሶም ዝነበረ ህዝቢ ሕጂ ካበየናይ ደረጃ ኣሎ ተራሪናዮ ብጣዕሚ ዓቢ ለውጥታት እዩ። ሃስያታት ነይሩ ወይ ብሳልሳይ ወራር ማለት እዩ። ጸዓት ኣብ መነባብሮ ደቂ ሰባት ዘለዎ ኣገዳስነትን ተራን ንኹሉ ብሩህ እዩ። ኣብዚ ሕጂ እዋን ዓለምና ብሰንኪ ክሊማዊ ለውጢ ዝነበረ ምንጪ ጸዓት ብሓድሽን ተተካእን ጸዓት እናቐየረ ይኸይድ ኣሎ። በዚ መዳይ ኣብ ማይ ድማ ዘሎ ቀረብ ጸዓት ከምቲ ዓለምና እትጠልቦ ዘመናውን ተተካእን ጸዓት እዩ። ጸሓያዊ ጸዓት ብዙሕ ብልጫታት ዘለዎን ኣተኣማማንን ጸዓት እዩ። ኤሌክትሪክሲቲ እዚ ጸሓያዊ ጸዓት ዓረዛ ማይ ድማ ተባሂሉ ዝተተኸለ ፕሮጀክት እዩ ዘለና። 24 ሰዓት ንጥቀም። ብጀካ እዚ ናይ ገለገለ ጸገማት ናይ ቴክኒክ ገዲፍካ ኤሌክትሪክ ጽቡቕ ኣገልግሎት ኣለና። ሓንቲ ከተማ ክትምዕብልን ክትዓብን ልምዓታዊ መደባት ምስ ተካይድ እዩ። እዚ ልምዓታዊ መደባት እዚ ነታ ከተማ ነቲ ዘድልያ ነገራት ከተቃልልን ነቲ ዝነበረ ኣረጊት ከተማዕብልን ዝሕግዛ እዩ። ኣብ ማይ ድማ እውን ካብዚ ፍልይ ብዘይብል ልምዓታዊ መደባት ወትሩ ምስ ኣካየዱ እዮም። ልምዓታዊ መደባት ኣብ ዝሓለፈ ዓመት ምልማድ ማይን ሓመድን ከትሪ ዛላታት ብማእቶት ኢና ነካይደ ነርና። ጽርግያ እውን ዝረኣኹሞ መገዲ ዑበል ይኹን ዋላ ናይ ዓረዛ ብወፍራዊ ስራሓት ኢና ንጽግኖ ነርና። ኣብዚ ዓመት እዚ ግን እዚ ከባቢ ብምሉኡ፣ እዚ ከባቢ ዓረዛ ማይ ድማ ጥራይ ዘይኮነ፣ ካብ ዓረዛ ንታሕቲ ዘሎ ትሽዓተ ምምሕዳር ከባቢታት ብደርቅን ስደትን ዝተጠቕዐ ከባቢ ተባሂሉ ንዕኡ ንምድሓን፣ ንዕኡ ንምፍዋስ ሓገዝ ተገይሩ ማለት እዩ። መግቢ ንስራሕ ተፈጢሩ ኣሎ። እዚ ትሪእዎ ዝጸናሕኩም ጽርግያ ዝመጻኹሞ ከተማ ብምሉእ ካብ ዓረዛ ኣትሒዝኩም በዚ መገዲ ዑበል ዝኸድኩሞ እንተ ደኣ ቀጺልኩም ንዓዲ ራቕባ እውን ክዝረኽብዎ እቲ ህዝቢ ንዑ ንምድሓን ነቲ ደርቅን ስደትን መግቢ ስራሕ ተፈጢሩ ኣብ ጽርግያን ኣብ ምድማድን ማይን ሓመድን ከትሪ ዛላታትን ተዋፊሩ ኣሎ። ሕጂ መግቢ ንስራሕ ስለ ዝተረኸበ ዘይኮነ ዓመት ዓመት እዚ ምዕቃብ ማይን ሓመድን ምድመናን ከትርን ንሰርሓሉ ዝነበርና እዩ ማለት እዩ። እዚ ቀጻሊ ዕለታዊ ስራሕ ናይ ዓመት ዓመት ህዝብና ከምዚ ኣብ ኩሉ ማስ መድያ ንሪኦ ባዴላን ኣፍራዛን ጥራሕ ይደልዮ ዝብል ቴማ ኣሎ ኣብዚ ሃገርና። እዚ ህዝቢ እዚ ንክሰርሕ ውፉይ እዩ። ኣይኮነን ዶ ሕጂ መግቢ ንስራሕ ተባሂሉ ብማእቶት እዩ ጽርግያ ዝጽገን። ምክንያቱ ዝኾነ ማሽነሪ የለን ኣብዚ ከባቢ። ሓቲትካ እውን ኣበየን ክርከብ፣ ኣብዚኣ ነሮም እዞም እንዳ ብድሆ ብስራሕ ተንቀሳቒሶም ናብዛ ሻምቆ፣ ንሳቶም ኣብዚ ዓዲ ከለዉ ናይ ማሽነሪ ደገፍ ድግፉና ነይሮም። ሳልሳይ ዓመቶም ይኸውን ህዝቢ ብተበግሶ ጥራሕ እዩ ማእቶታዊ ንጥፈታት ዘካይድ ዘሎ። ስለዚ እዚ ህዝቢ እዚ ውፉይ፣ ጻዕራም፣ ግዱስ ህዝቢ ምዃኑ እዩ ዘርእየካ ማለት እዩ።